ባንኪ ልምዓት ኣፍሪካ ቁጠባ ዕብየት ኤርትራ ክብይብል ከም ዘሎ ገሊጹ ባንኪ ልምዓት ኣፍሪካ መላእ ሃገር መሰረተ ልምዓት ንምሕያል ቁጠባዊ ዕድላት ንምስፋሕን ርጉእ ኩነታት ንምፍጣር ዘኽእል ግዝያዊ ስትራቴጂያዊ ውጥን 2025-2027 ከም ዝሃንጸጸ ድማ ገሊጹ ኣሎ። ኤርትራ ምስ ቡድሆታት ትሕቶ ፍራይነት ለማያዊ ጸጥታታት ውሕስነት መሰረተ ልምዓትን ንኡስ ብሕታዊ ጽላትን እናገጠመት ምቁሉል ቁጠባዊ ዕብየት ተምዝግብ ከም ዘላ ዝገለጸ ባንኪ ልምዓት ኣፍሪካ ኣብ ሰለስተ ቀንዲ ሜዳታት ማለት ኣብጽዓት ማይን ጽሬትን ከምኡውን ቁጠባውን ፋይናንሳውን ምሕደራ ንዝህቦ ሓገዝ ከም ተስፍሖ ድማ ሓቢሩ ኣብ መዳይ ጸዓት ባንኪ ምስ ኤርትራ ብምትሕብባር ዘተኣማምን ብረትዓዊ ዋጋን ኣገልግሎት ሓይሊ ኤሌክትሪክ ንምስፋሕ ኣብ ተተካኣ ጸዓት ተኪሩ ከም ዝዓዪ ኣብ መረብ ሓበሬቱ ዘውፅእ ሓበሬታ የርድእ። ኣቕርቦት ጸዓት እንድሕር ተመሓይሹ ሓደ ነገር ንምፍራይ ዝግበሩ ወጣታት ከም ዝቕንሱ ኢንዱስትሪ ሕርሻ ከም ዝሕይልን ከምኡውን ንስድራ ቤታትን ኣናእሽቲ ትካላትን ሓደሽቲ ዕድላት ክፈጥረሎ ከም ዝኽእል ድማ ትጽኢት ይግበር። ባንኪ ልምዓት ኣፍሪካ ጸዓት ኤርትራ ንምቅላል ኣብ 2025 ናይ $50 ሚልዮን ወላ ክገብር ምስ መንግስቲ ኤርትራ ተስማዕሚዑ ነይሩ። እቲ ገንዘብ ከባቢ ከተማ ደቀ ምሓራን ዝትከል ናይ 30 ሜጋዋት ጸሓዊ መመንጨዊ ጸዓት ንምምዕባል ክውዕል ምዃኑ እውን ሓቢሩ። ክቡር ፕሬዝደንት ኢሳያስ ኣፈወርቂ ምስ መንግስታውያን ማዕኸን ዜና ኣብ ዘካየደ ቃል ምሕተት እውን ነቲ 120 ሜጋዋት ዘይሓልፍ ዝበሎ ዓቕሚ ናብ 300 ክብ ንምባል መደብ ከም ዘሎ ድማ ተዛሪቡ ነይሩ። ኣብ ትሕቲ ማይ ጸዓትን ኢሉ ዘቐመጦ መዳይ ሕብረተሰብን ሓረስቶትን ቀረብ ጽሩይ ማይ ዝረኸብሉ ወፍሪ ከዓቢ ምዃኑ ድማ ተገሊጹ። ስርዓት ኣቕርቦት ማይ ንምሕያል ጥዕና ህዝቢ ንምምሕያሽ ኣፍራይነት ሕርሻ ንምዕባይ ብሰንኪ ክሊማ ዝተጎድአ ናብ ንቡር ንምምላስ ክሕግዝ ምዃኑ ድማ ይግለጽ። ኣብ መዳይ ቁጠባውን ፋይናንሳውን ምሕደራ እውን ምሕደራ ፋይናንስ መንግስቲ ንምዝማን ስርዓተ እቶት ውሽጢ ሃገር ንምሕያልን ግልጽነት ምዕባይ ክስርሐሉ ምዃኑ ድማ ገሊጹ። ንሓያላት ትካላት ወፍሪ ክስሕብን ንቁጠባዊ ንጥፈታት ዝያዳ ፍሉጥ ሃዋህው ክፈጥርን ትጽኢት ከም ዝግበረሉ ድማ ይግለጽ። ነዚ ዕማም እዚ ንምትግባር ከዓ $119 ሚልዮን ክምደብ ምዃኑ ድማ ተገሊጹ። ዋና ጸሓፊ ባንኪ ልምዓት ኣፍሪካ ኣብ ኤርትራ ከም ዝበሎ ድማ እዚ ስትራቴጂ እዚ ነቲ ባንኪ ምስ ኤርትራ ዝገብሮ ቀጻሊ ሽርክነት ዘድልድል ምዃኑ ድማ ገሊጹ። ኣገደስቲ መሰረተ ልምዓት ንምዕባይን ንህዝብን ማሕበረሰብን ዕድላት ንምፍጣርን ነቲ ናይ ጽባሕ ብልጽግና ብሎ ምምዕባይ ከም ዘድሊ ገሊጹ። ኣቶ ታየ ደንዳ ልዕሊ 7 ዓመት ማእሰርቲ ተፈሪድዎ። ሚኒስተር ዴታ ሰላምን ኣባል ባይቶ ክልል ኦሮምያ ዝነበረ ኣቶ ታየ ደንዳ 7 ዓመትን 2 ወርሕን ማእሰርቲ ክቅጻዕ ተፈሪድዎ። ሎሚ ዓረብ ዝወዓለ መጋባያ ላዕለዋይ ቤት ፍርዲ ፌደራል ብዘይ ሕጋዊ መንገዲ ጽዋር ብምሓዝ ዝቐርበሉ ክስ ማእሰርቲ ድማ ተፈሪድዎ። ላዕለዋይ በዓል ስልጣን መንግስቲ ፌደራል ዝነበረ ኣቶ ታየ ኣብ ገጹ ዘይ ሕጋዊ መንገዲ ብረት ብምውናን ከምኡውን ፍቃድ ዘይብሉ ክላሽንኮቭ ዝዓይነት ጠበንጃ ምስ ሳጥያይተ ገጹ ብምሓዝ ተኸይሱ። ብኻሊእ ዜናና ድማ ብሪጣንያ ኖርዌይን ንመራኸቢ ኩናት ሩስያ ንምህዳን ወታደራዊ ኺዳን ክገብራ ተስማዕሚዐን። እቲ ቀዳማይ ሚኒስተር ብሪጣንያ ታሪኻዊ ክብል ዝገለጸ ስምምዕ ነቲ ኣብ ከርሲ ባሕሪ ሰሜን ኣትላንቲክ ዘሎ ገመዳት መራኸብታት ካብ ተጻውኦ ውሽጣዊ መያዳት ሰማሪና ሩስያ ንምክልኻል ዝዓለመ እዩ። ቀዳማይ ሚኒስተር ኖርዌይ ጆንስ ስታር ኣብ ብሪጣንያ ምብጻሕ ኣብ ዘካየደሉ ዘሎ እዋን እቲ ስምምዕ ተፈጺሙ ዘሎ። ብኻሊእ ዜናና ድማ እስራኤል ስምምዕ መቁራት ተጻውኦታት ብምጥሓስ ኣብ ጋዛ ብዝፈጸመቶ ሓድሽ መጥቃዕቲ ብውሕዱ 5 ክልተ ቆልዑት ዝርከቦም ፍልስጥኤማውያን ከም ዝተቐተሉ ሰሞያ ጽዕና ሓቢሮም። እቲ ኣብ ከባቢ መዓስከር ዲያናት ካህን ዝተኻየደ ደብዳብ ነፈርቲ ግብረ መልሲ ናይ ተብልዕሊ ወታደራት ዝተፈጸመ መጥቃዕቲ ምዃኑ እስራኤል ገሊጻ። ብኻሊእ ዜናና ድማ ፕሬዝደንት ሩስያ ኣብ ህንዲ ምብጻሕ የካይድ ኣሎ። ሎሚ ናብ ርእሰ ከተማ ደህሊ ዝኣተወ ቭላድሚር ፑቲን ምስ ቀዳማይ ሚኒስተር ናሬንድራ ሞዲ ብምርኻብ ንግዳዊ ስምምዓት ክፍርም ትጽኢት ይግበረሉ። ህንዲ ካብ ሩስያ ነዳዲ ከይትዕድግ ኣሜሪካ ጸቕጢ ክትገብር ጸንሐት ኮይና ሞስኮን ደልህን ካብ ነዊሕ ጸንሐ ታሪኻዊ ዝምድና ዘለወን ሃገራት እየን። መራሕተን እውን ጥቡቕ ርክብ ከም ዘለወን እዩ ዝንገር። ብኻሊእ ዜናና ድማ ናብ ኤርትራ ተመዘዙ ቀወምቲ ዝወርትን ኣምባሳደራት ዝተፈላለዩ ሃገራት ማሊ ናብ ክቡር ፕሬዝደንት ኢሳያስ ኣፈወርቂ ወረቐት ስርሖም ረኪቦም። መንግስቲ ማዕኸናት ዜና ከም ዝሓበርዎ እቶም ቀወምቲ ኣምባሳደራት ሩስያ፣ ስዑድ ዓረብ ካልኦት ሃገራት ዝርከብዎም እዮም። ብኻሊእ ዜናና ድማ ሎሚ ኤርትራ ኣብቲ ናይ መጀመርታ ግዜ 4 ታሕሳስ 2025 ኣብ ሓፈሻዊ ጉባኤ ሕቡራት ሃገራት ዝተኻየደ ዓለም ለኻዊ መዓልቲ በይናዊ ቁጠባዊ ስጉምታት ተሳቲፋ። ኣብቲ ኣጋጣሚ ኣምባሳደር ሶፊያ ተስፋ ማርያም እዚ መዓልቲ ዝዕለት 4 ታሕሳስ ምስ 1986 ጸደቐ ኣዋጅ መሰል ልምዓት ሕቡራት ሃገራት ስለ ዝጋጣጠም ምኽባር ዝዓለም ለኻዊ መዓልቲ ኣንጻር በይናዊ ቁጠባዊ ስጉምታት ኣጋጣሚ ወይ ድማ ምስያዊ ከም ዘይኮነ ስሚራትሉ። እቲ ኣምባሳደር ወሲኻ በይናዊ ቁጠባዊ ስጉምታት ምስ መትከላት ቻርተር ሕቡራት ሃገራት ዝጋጨው ምዃኖም ኣብ ልዕሊ ሲቪላውያን ህዝብታት ዘይፈላለ ጉድኣት ከም ዘውርዱ ልምዓት ከም ዘልሙስን ዘይምዕሪነት ከም ዘስፍኑን ድማ ተሬራ ገሊጻ። እዞም ስጉምታት እዚኣቶም ሙሉእ ብምሉእ ክንጸጉን ክልዓሉን ከም ዘለዎም ድማ ገንዚባ። ብኻሊእ ዜናና ድማ መራሓ ጎደና ሃገራዊ ረብሓ ኣሜሪካ ኣብ ቀርኒ ኣፍሪካ ብሓፈሻ ኣፍሪካ ኣሜሪካ ኣብ ልዕሊ ስርዓት ብልጽግና ብምዕቡል ፖለቲካዊ ትንተና እዚ ተሓስቦ ዘለኻ የድልየካኒ ዓዲ ወዓል ዝብል መልእኽቲ ብተደጋጋሚ ኣብ ልዕሊ ህፃን መራሒ ኢትዮጵያ ከም ሰደደት ብጽሑፍ ድማ ገሊጹ። ማርኮ ደው ኢሉ ጉዳይ ባሕር ዳዓሰው ካብ ኣፍካ ከይተውፅእ እዚ ከባቢ ትረብስ ዝበለ ኮይኑ ስለዚ ድማ እዩ ካብ ሕንጠይ በሻሻ ጀሚርካ ክሳብ ሚድያታት ኢትዮጵያ ኩሎም ተኸፈልቲ ናይ ሚድያ ሰራዊት ጭጭ ኢሎም ቆርጢሞማ ዘለዉ። ኸዳሙ ኩሉ ግዜ ኸዳሙ እዩ ናተይ ዝብሎ ኣጀንዳ ይኹን ዕላማ ድማ የብሉን። ኣኸዳሙ እዩ ዝበለ ይገብር ኣይትግበር ተባሂሉ ድማ ስቕ ይብል። ሕንጠይ በሻሻ ድማ ኣፍካ ሕተም ተባሂሉ ኣሎ። ዝግበር የለን ድማ ከምታ ዝተባሃልከ ኣፍካን እግርኻን ምእካብ ጥራሕ እያ።
بخالق زينانا دما امباسادر صوفيا تسفى مريم مس دايركتور بيت صحفت قديات طفر حورات هاجرات ويزرو ارتو هلاو قداي هو بزمركوس تكنولوجيات نقدامነት ልምዓት ኤርትራ ብኸመይ ክድግፉ ከም ዝኽእሉ እዚ ድማ ፍራይነት ሕርሻን ብኣጣቕማ ሳተላይትን ስእልን ስርዓተ ቅድመ መጠንቀቕታን ሓደጋታትን ምሕደራ ሃፍቲ ገማግም ባሕርን ከምኡ እውን ሰፊሕ ተወግሶታት ምፅዋር ክሊማ ሓዊሱ ብተወሳኺ ኣገዳስነት ህግራዊ ሕግን ህዋን ምሕደራን ኣብ ምድጋፍ ህግራዊ ፖሊስታት ህዋን ምዕባይ ግልጽነትን ከምኡ እውን ኣብ ዝጸንሕን ዘለቕትን ንጥፈታት ጠፈር ንምርማር ድማ ዘትየን بخالي زينانا دما كور بريزيدنت ኢሳያስ አፈወርቂ ቅድሚ ዓመታት ብዛዕባ ኢጋድ ዝሞተ ዘዋዊ መገበርያ ውድብ ምዃኑ ዝነገረና ሕጂ ቦርሂልና ክብል ኢትዮጵያዊ ፖለቲከኛ ኢንጂነር ይልቃል ጌትነት ገሊጹ በተለያየ መንገድ የኤርትራን መንግስትና ፕሬዝዳንት ኢሳያስን ስናነሳ እሳቸው ሁሉ ጊዜ መጫወቻ ናቸው ጥቅም የላቸውም ህዝባቸውን የሚወክሉ አይደለም ይያሉ የአፍሪካ ህብረትንም ሆነ ኢጋድን የማይረቡ ድርጅቶች እየሆኑ እንደመጡና የራሳቸው ነፃነትና ለዋላዊነት የሌላቸው መጫወቻ እንደሆኑ ደጋግመው ይናገሩ ነበርና የፕሬዝዳንትን ኢሳያስን ትክክለኛነት በሚያሳይ ሁኔታ አንድ ግለሰብን ከመንግስት ጋር አስታረቅን ብለው ፎቶ ሲነሱ እዛው ውስጥ ስታያቸው እነዚህ ድርጅቶች ሁሉ ፕሬዝዳንት ኢሳያስ የሚወርፏቸው ነገር ትክክል መሆኑን ራሳቸውንም ካብይ ጋር ማዋረድ መጀመራቸው ተሐሰማት ሐጽዋን አጽብሩ ዝባሃል ኢጋድ ልክዕ ከም ከለ ተሐጽውን አውትፉ ዝምለስ ውድብዮ እቲ ቀንዲ ምክንያት ኤርትራ አባልነታ ካብ ኢጋድ ከም ትርጥርጥ ዝገበረ እቲ ውድብ ካብ ረብሓ ሃገራት ዝኻው ካብ ምፍጻም ሓሊፉ መሳርሕ ናይ ደገ ሓይልታት ብምዃኑ ይኽብል ገሊጹ ክቡር ፕሬዝዳንት ኢሳያስ አፈወርቂ ኣብ ናይ 2018 ቃለ መሕተት ድማ ከምዚ ይኽብል ገሊጹ ነይሩ ኢጋድ ንምድረ ባድነት ንምቋም ተባሂሉ ዝቆመ ትካል ይኽብል ድማ ገሊጹ ነይሩ ናይዚ ኣምሳያ ድማ ማለው ከለም ሓራስ ተፋዓሊ ዓበይቲ ድራማታት ክካየዱ ዝውዓሉ ኮይኖም ኣብቲ ድራማታት ሕብረት ኣፍሪቃን ዝለመሰ ውድብ ኢጋድን ተሳተፍቲ ምዃኖም ዝተዓዘብካ ድማ ክስካብ ክንደይ ዞም ውድባት መሳርሒ ስርዓት ብልጽግናን ወዲ ባሻሻ ምዃኖም ፈሊጥካ ድማ ኣዚኻ ተሓዝነሎም ኣብዚ ዝሓለፈ 4 መዓልታት ማስረሻ ዝተባሃለ ሓደ ካብቶም ላዕለዎት መራሕቲ ናይ ፋኖ ሰሊሙ ናብ ሰራዊት መንግስቲ ኢትዮጵያ ይድህቡ ነይሩ ቅድሚ ኢዱ መሃው ድማ ፋኖ እዚ ላዕለዋይ መራሒ ሙሉእ ብምሉእ ካብ ስልጣኑ ከም ዝተኣገደን ንፋኖ ከም ዘይውክልን ድማ መግለፂ ኣውፅኡ ነይሩ እዚ ትማለው ክለም ሓራስ ተኻይደ ከምዚ ዓይነት ስነ ስርዓት ኣብ መንጎ ፋኖን ክልላዊ መንግስቲ ኣምሓራን ከምኡ እውን ፌደራል መንግስቲ ኢትዮጵያ ስምምዕ ሰላም ተኻይድና በልካ ድራማታት ክስራሕ ድማ ተዓዚብና ነርና እዚ ሰብ ካብ ፋኖ ሃዲሙ ብምውፃእ እዩ ድማ ንውልቀ ስምምዕ ኣካይዱ ዝርከብ ዘሎ ንሳቶም ኣብ ዘውፅዎ መግለፂ ግን ፋኖ ምስ ፌደራል መንግስቲ ኢትዮጵያን ክልል ኣምሓራን ተስማዕሚዑ እናበሉ እዮም መግለፂታት ሰሪሖም ፋኖ ድሕሪ ዜናታት ምዝርግሑ ድማ ኣብ ውሽጢ ሒደት ደቃይቕ መግለፂ ዘውፅእ ኮይኑ ማሽረሻ ዝተባሃለ ውልቀ ሰብ ሙሉእ ብምሉእ ካብ ፋኖ ከም ዝተሰጓጓን ንውልቁ እምበር ንፋኖ ከም ዘይትክእን ከም ዘይውክልን ኣብ ሬታ ዘርጊሖም ይርከቡ ኣለው እዚ ትማለ ኩሉ ኣምሓራ ዝተኻየደ ድራማታት ኣዝዩ መስሓቅን መገረምን ዝገብሮ ድማ እቶም ምዉታትን ርሙታትን ውድባት ዝበሃሉ ሕብረት አፍሪካን ኢጋድን ተሳተፍቲ ምዃኖም እዩ ከይሓፈሩ ድማ መግለጻት ሂቦም ይርከቡ ኣለው ፋኖ ምስ ፌደራል መንግስቲ ኢትዮጵያን ክልል ኣምሓራን ስምምዕ ኸቲሙ እንተደኣ ኮይኑ ኣብ ሓጸርቲ ቅንያትን መዓልትን ፋኖ ከም መባግዕ ሰራዊት መንግስቲ ኢትዮጵያ ማሪኾም ማሕበራዊ መራኸብታት ተሳኣል ቪድዮታት ምስ ዘርግሑ ኣብ የለዳት ስምምዕ ሰላም ተባሂሎም እቶም ኣብኡ ዝነበሩ ኣካላት ምስ ዝሕተቱ ድማ ብሕፍረት ጥራሕ እዮም ርእሶም ከድንኑ ፋኖ ንስርዓት ብልጽግናነት ንኢትዮጵያ ዝመርሓ ዘሎ ወዲ በሻሻ ካብ ስልጣን ምስ ዝእለ እዩ ዕጥቃዊ ቃልሶም ደው ከም ዘብሉ ገሊፆም ዘለው بخالي زينانا دما ኣብ ሊባኖ ዝርከብ ምዕርፎ ነፈርቲ ቤይሩት ቃሃሪራ ንሰዓታት ዝኣክል ነፋር ኢትዮጵያ ብዝሓለፈ መዓልታት ጠሊፉ ምንባሩ ዝዝከር ኮይኑ ኣብቲ ሽዑ እዋን ድማ ትጸገም ንግዜኡ ተፈትሑ ምንባሩ ይርስዓን ዋና ኣካያደ ስራሕ ሲቪል ኣቨሽን ሊባኖስ ድማ መጠንቀቕታ ሂብዎ ነይሩ ሕጂ እውን መንገዲ ኣየር ኢትዮጵያ ነቲ ገጊኡ ደጊምዎ ይርከብ ኣሎ ሎሚ ሲቪል ኣቨሽን ሊባኖስ ከም ዝገለጾ ኣብ ነፋር ኢትዮጵያ ተልኣቪቭ ዝብል ጽሑፍ ብርሑቕ ብምርኣዮም ኣብቲ ምዕርፎ ነፈርቲ ከይተዓልው ከም ዝገበርዋ ድማ ገሊፆም ኣለው መንገዲ ኣየር ኢትዮጵያ ልዕላውነት ሃገራት ብዘይ ምኽባር ኣብዚ ሕጂ እዋን ዝተፈላለዩ ወንጀላት እናፈጸመ ይርከብ መንገዲ ኣየር ኢትዮጵያ ክስካብ ሕጂ ድማ ዝኾነ ይኹን ምላሽ ክህብ ድማ ይተረአየን بخالي زينانا دما حاونا حمدان داغالو زلعل أزازنا RSF بدرونات ناي منغ سودان كم زتقتلا لو مخاو سودان حبريتا ناوص يركب الله اتفكر لعلوي أزاز عبد الرحيم استبهلا كم زتقتل سكاي نيوز استبهلا مر حبريتا مس غازيطنياتات ان حلو بدرونات كم زتقتلن مماتو دما خمس تراغاص مرخوتات ناي سودان خاوت مال جميران حبريتا نازرغ حيركب الله حمدان داغالو يخون RSF كساب حجي نزي غداي زملكت وقع حبريتا يزرغحن زلو او خمس تقتل ግን مرخوتات ناي سودان لينا صصواتن حجنا وص يركب الله እዚ لعلوي أزاز حاونا حمدان داغالو عبايتا بمخانة خينات بالعلوي درجة ومرحن كايدن صنح العلوي أزاز إيو إذن ما مويت انتخوين سراويت حيلتات RSF عبايت سعرات وردات كخون كلا نسراويت منق السودان كعا إسراج كاو عبايت عوتات كخون إيو حمدان داغال زوز حق زي إمارات بمخان تأزاد بمهمنة خيناتكم مرحة زقلات كوينو تحاول ما مري السودان بمخان نايكونات مرحة خين دما صنيحو نيرترا دما بدران كنات كعينا خول مصنحو ما يرسعن بخالي زينانا دما منقد أير سودان رناوس مرا برا خجمر مخانو عبد زحلف ورح قليص زنور خوينو لما وقص أتوصي وزل حبريتا دما صباحنا وس مرا برا خجمر مخانو مدلوات تصافي 5 بمقلات بوغن معرفة نفرتس مرا دما مدلوات تصافي 5 دما قليصو